ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 7 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ኸኣ እፍልም። ኣብ ሆስፒታል ባጽዕ ንልዕሊ 470 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ንኡስ ዞባ ሰንዓፈ ምምሕዳር ከባቢ ሩባ ናጻ ዲጋ ትህነጽ ኣላ። ኣብ ዞባ ደቡብ ዓቕሚ ደቂ ኣንስትዮ ክብ ንምባል ኣተባባዒ ስራሕ ተዓሚሙ። ኣብ ጫድ ሰራዊት ፈረንሳ ጠቕሊሉ ክወጽእ ዝጽውዕ ሰላማዊ ሰልፊ ተኻይዱ። ብሪጣንያ ጠንቂ ጸጥታዊ ዘይርግኣትን ግጭታትን ኮይና ከም ዘላ መንግስቲ ኢራን ወቒሱ። ኢራን ቅድሚ ሕጂ ናብ ህዋ ካብ ዝለኣኸተን ዝኸበደት ወተሃደራዊት ሳተላይት ወንጭፋ። ጉጅለ ሓኻይም ዓይኒ ኣልበሰር ከም መቐጸልታ ናይቲ ኣብ ዞባታት ዓንሰባን ደቡብን ዘካየዶ መጥባሕቲ ሓበላ ዓይኒ፣ ኣብ ሆስፒታል ባጽዕ እውን ንልዕሊ 470 ዜጋታት መጥባሕቲ ኣካይዱ። ወኪል ኤሪና ኢብራሂም ዑመር ብመልክዕ ጸብጻብ ንዘለኣኾ ትሕዝቶ ዳናይት ገብረሂወት ከተቕርቦ እያ። 17 ክኢላታት ዝሓቖፈ ጉጅለ ሓካይም ዓይኒ ኣልበሰር ምስ ኤርትራውያን ሓካይም ብምትሕብባር ካብ መላእ ዞባ ሰሜናዊ ቀይሕ ባሕሪ ንዝመጹ 473 ዜጋታት ካብ 28 ሕዳር ክሳብ 5 ታሕሳስ ኣብ ሆስፒታል ባጽዕ ዕዉት መጥባሕቲ ሓበላ ዓይኒ ኣካይዶም። ኣብቲ ንሓደ ሰሙን ዝቐጸለ ወፍሪ ሓፈሻዊ መርመራ ካብ ዝተኻየደሎም ኣስታት 4000 ዜጋታት ነቶም 3000 መድሃኒት ን950 ድማ ናይ ንባብ መነጽር ከም እተዓደለ ዝሓበረ ሓኪም ዓይኒ ኣቶ ሳሙኤል ከበደ፣ እቲ መደብ ብኹለንትኑ ጽፉፍን ስሉጥን ከም ዝነበረ ገሊጹ። እቲ ወፍሪ ኣብ ርእሲ እቲ ኣብ ምቅላል ናይ ምርኣይ ጸገማት ዜጋታት ዝህልዎ ተራ፣ ሓድሕዳዊ ተመክሮ ምልውዋጥ እውን ኣገዳሲ ስለ ዝኾነ፣ ኣብ መጻኢ ብዝሰፍሐ መልክዑ ክቕጽል ተላብዩ። ሜዲካል ዳይሬክተር ሆስፒታል ባጽዕ ዶክተር ዞሚ መኮነን ብወገኑ፣ ነቶም ኣቐዲሞም ብመልክዕ ወፍሪ ዝተለለዩ መጥባሕቲ ዘድልዮም ዜጋታት ንምቕባል እኹል ምድላዋት ከም እተገብረ ብምጥቃስ፣ እዚ ኣብ ኣሳልጦ ስራሕ ልዑል ኣበርክቶ ከም ዝነበሮ ገሊጹ። ኣብ ጉጅለ ሓካይም ኣልበሰር ላዕለዋይ ክኢላ ሕክምና ዓይኒ ዶክተር ዓብደላ በሽር ብወገኑ፣ እቲ መደብ መቐጸልታ ናይቲ ዓመት መጸ ምስ ኤርትራውያን ሓካይም ብምትሕብባር ዝዓምዎ ወፍሪ ከም ዝኾነ ብምግላጽ፣ ኣብ ኤርትራ ዝተዓዘብዎ ሓያል ናይ ውዳቤን ስራሕን መንፈስ ንተመሳሳሊ መደባት ዝድርኽ ከም ዝኾነ ኣገንዚቡ። መጥባሕቲ ዝተገብረሎም ዜጋታት ድማ ብነጻ ብዝረኸብዎ ኣገልግሎት ብርሃን ክርእዩ ከም ዝበቕዑ ብምግላጽ ምስጋና ኣቕሪቦም። ጉጅለ ሓካይም ኣልበሰር ኣቐዲሙ እውን ኣብ ዞባታት ዓንሰባን ደቡብን ተመሳሳሊ ወፍሪ መጥባሕቲ ሓበላ ዓይኒ ከም ዘካየደ ዝዝከር እዩ። ብምትሕብባር ምምሕዳር ዞባ ደቡብ፣ ሚኒስትሪ ሕርሻን ክፍለ ሰራዊት 14ን ኣብ ንኡስ ዞባ ሰንዓፈ ምምሕዳር ከባቢ ሩባ ናጻ ትህነጽ ዘላ ዲጋ ናዕላ ኣብ ደረጃ ምዝዛም በጺሓ። እዛ 75 ሜትሮ ንውሓት፣ 12 ሜትሮ ብራኸን 10 ሜትሮ ጎንን ዘለዋ ዲጋ 916,000 ሜትር ኪዩብ ማይ ናይ ምውህላል ዓቕሚ ከም ዘለዋ ዝሓበረ ነቲ ስራሕ ዝመርሕ ዘሎ ኢንጂነር ማጆር ብርሃነ፣ ትሕተ ባይታዊ ማይ ብምህብታም ምንጪ ዝስተ ማይን ሕርሻዊ ልምዓትን ከም እተውሕስ ገሊጹ። ዲጋ ናዕላ ብቸሜንቶን እምንን ምህናጻ ንውሕስነታ ልዑል ኣበርክቶ ከም ዘለዎ ዝሓበረ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ምምሕዳር ዞባ ደቡብ ንዝወሰዶ ኣብ መጽናዕቲ ዝተመርኮሰ ስጉምቲ ብምጓስ፣ ምሉእ ብምሉእ ምስ ተዛዘመት ንዝጸንሐ ጸገም ዝስተ ማይ ሰብን ጥሪትን መሰረታዊ ፍታሕ ከም እተምጽእ ኣብሪሆም። ኣወሃሃዲ ዓቕሚ ሰብ ኣዛዚ ቦጦሎኒ ኣቶ ዘርእሰናይ በያን ብወገኑ፣ ኣብ ክልተ ምምሕዳራት ከባቢ ንዘሎ ሕጽረት ማይ ንምቅላል ዝዓለመት ዲጋ ናዕላ ኣብ ደረጃ ምዝዛም ምብጻሓ ሕልናዊ ዕግበት ዝፈጥር ምዃኑ ብምግላጽ፣ ነበርቲ ንዘርኣይዎ ንቑሕ ተሳትፎ ሞጊሱ። ዲጋ ናዕላ ምስ ተዛዘመት ንምምሕዳራት ከባቢ ሩባ ናጻን መዝባን ንዘቤታዊ ሃልኪ፣ ልምዓት ጀራዲንን ዝስተ ማይን ጥሪትን ከተገልግል እያ። ኣብ ዞባ ደቡብ ዓቕሚ ደቂ ኣንስትዮ ክብ ንምባል ኣተባባዒ ስራሕ ከም ተዓመ ጨንፈር ሃማደኤ ኣብ ዘካየዶ ናይ ክልተ መዓልታት ኣኼባ ገምጊሙ። ንጸብጻብ ወኪል ኤሪና መሪሕ ተስፋይ ኣርሴማ ኣስመሮም። ጨንፈር ሃማደኤ ዞባ ደቡብ ኣካዳሚያውን ሞያውን ዓቕምታት ደቂ ኣንስትዮ ንምዕባይን ቁጠባዊ ኣታዊታተን ንምምሕያሽን ብውህደት ኣካላት መንግስትን ግንባርን ዘካየዶ ስርሓት ኣተባባዒ ውጽኢት ከም እተረኽቦ ገሊጹ። ብ4ን 5ን ታሕሳስ ኣብ መንደፈራ ኣብ ዝተኻየደ ኣኼባ፣ ሓላፊት እቲ ጨንፈር ወይዘሮ ሰናይት ኣፈወርቂ ኣብ ዘቕረበቶ ጸብጻብ፣ ብቐንዱ ኣብ ሞያዊ ስልጠናታትን ምትብባዕ ብሉጻት ተምሃሮን ኣተኩሮ ከም እተገብረ ኣብሪሃ። ብዘይካዚ፣ ንቕሓት ደቂ ኣንስትዮ ኣብ ጥዕናዊ መዳይ፣ ብፍላይ ከኣ ኣብ ምክልኻል ተመሓላለፍቲ ሕማማት ንምዕባይ፣ ኣብ ኩለን ንኡስ ዞባታት ኣስተምህሮታትን ጎስጓሳትን፣ ሳዕቤናት መርዓ ትሕቲ ዕድመን ምኽንሻብ ጓል ኣንስተይትን ንምውጋድ ድማ፣ ምስ ሰራሕተኛታት መንግስትን ህዝብን ዘተ ከም እተኻየደ ወይዘሮ ሰናይት ገሊጻ። ንዝተዋህበ ሞያዊ ስልጠናታት ብዝምልከት፣ 90 ደቂ ኣንስትዮ ብማእለማ፣ 40 ብቕዲ ክዳን፣ 15 ብኣሰራርሓ ዝተመጣጠነ መግቢ፣ 20 ድማ ብምርባሕ ንህቢ ከም ዝሰልጠና ብምሕባር፣ ኣብ መወከሲ ሆስፒታል መንደፈራ ንዝእለያ ዘለዋ ግዳያት ፊስቱላ ንምድጋፍ ብዝተወስደ ተበግሶ፣ ዋጋ 76,000 ንዋት ብሓገዝ ከም እተበርከተ ኣፍሊጣ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ተልእኾ ሃማደኤ ንምፍጻም ዝተሰላሰለ ዕማማት ዝምስገን ምዃኑ ብምግላጽ፣ ዕቤት ደቂ ኣንስትዮ ዝዕንቅጽ ተርእዮታት ንምውጋድን ኣታዊታት ማሕበር ንምብራኽን ብዕቱብ ክስራሕ ተላብያ። ተሳተፍቲ ኣብ ዘካየድኦ ዘተ፣ ኣብ ምእካብ ዝተዘርግሐ ልቓሕ ዘሎ ሃጓፋት ንምፍታሕን መጎጎ ኣድሓነት ንምዝርጋሕን ዝወጸ መደብ ከምቲ ዝድለ ዘይምስጓሙ ፈጢርዎ ዘሎ ጸገማት ቆላሕታ ክወሃቦ ኣዘኻኺረን። ኣብ መወዳእታ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን፣ ንተራን ኣበርክቶን ደቂ ኣንስትዮ ኣብ ዝካየድ መደባት ልምዓትን መኸተን ልዑል ምዃኑ ብምጥቃስ፣ ደቂ ኣንስትዮ ድሌታተን ዘማልኣሉ መድረኽ ንምፍጣር፣ ምምሕዳር ዞባ ኣድላዪ ደገፍ ከም ዝገብር ኣረጋጊጹ። ኣብ ንኡስ ዞባ ሓጋዝ ኣብ ሕብረተሰብ ናይ ባህሪ ለውጢ ብምምጻእ ብቕዓት ትምህርቲ ንምሕያል ዝዓለመ ዋዕላ ብ4 ታሕሳስ ተኻይዱ። ኣብቲ ዝምልከቶም ኣካላት ዝተሳተፍዎ ዋዕላ፣ ምዕሩይን ውሁድን ኣገልግሎት ትምህርቲ ንምርግጋጽ ሓያል ጻዕሪ ይካየድ እኳ እንተሎ፣ ዝምዝገብ ዘሎ ውጽኢት ግና ምስኡ ዝዳረግ ስለ ዘይኮነ፣ ዕቱብ ስጉምቲ ክውሰድ ጻውዒት ቀሪቡ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ኣብ ዘስምዖ ቃል፣ ኣብያተ ትምህርቲ ምስ ኮሚቴ ወለድን ህዝብን ተወሃሂደን ክሰርሓን ብቑዕ ምሕደራ ከማዕብላን ብምልባው፣ ኣብ ሻምናይ ክፍሊ ዝግበር ምትብባዕን ደገፍን ክሕይል ኣዘኻኺሮም። ሓላፊ ምክትታል ሃገራዊ መርመራ ሻምናይ ክፍሊ መምህር ሓምድ ዑስማን ኣብ ዘቕረቦ ጸብጻብ፣ ዓመተ ትምህርቲ 2023/24 ብደረጃ ዞባ 34 ሚእታዊት፣ ብደረጃ ንኡስ ዞባ ሓጋዝ ድማ 25 ሚእታዊት ጥራይ ከም ዝሓለፉ ብምሕባር፣ ነዚ ንምምሕያሽ ዝሕግዝ ተበግሶ ክውሰድ ኣተሓሳሲቦም። ተሳተፍቲ ብወገኖም፣ ሕጽረት መጻሕፍቲ ሻምናይ ክፍሊ ፍታሕ ክናደየሉ፣ ኣብ ክፍሊ ዝወሃብ ሓገዛት ብቐጻሊ ክግምገም፣ ከምኡውን ንሻምናይ ክፍሊ ክምህሩ ዝምደቡ መምህራን ልዑል ብቕዓት ዘለዎም ክኾኑ ዝብል ርእይቶታትን ለበዋታትን ኣቕሪቦም። ኣብ መወዳእታ፣ ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድ፣ ምርግጋጽ ብቕዓት ትምህርቲ ንሓደ ኣካል ዝግደፍ ሓላፍነት ስለ ዘይኮነ፣ ተራን ኣበርክቶን ነፍሲ ወከፍ ዜጋ ክዓዝዝ ጸዊዖም። ኣብ ንኡስ ዞባ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 34 ኣብያተ ትምህርትን ልዕሊ 13,500 ተምሃሮን ይርከቡ። ኣብ ዞባ ማእከል ብምኽንያት ኣህጉራዊ መዓልቲ ምቅላስ ኣንጻር ኩሉ ዓይነት ኣድልዎ ደቂ ኣንስትዮ ዝተወደበ ቅነ፣ ካብ 25 ሕዳር ክሳብ 10 ታሕሳስ ኣብ ኣስመራ ብዝተፈላለየ መሰናድኦታት ይካየድ ኣሎ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ክፍሊ ማሕበራዊ ቁጠባዊ ኣገልግሎት ወይዘሮ ሰናይት መሓሪ ንኤሪና ኣብ ዝሃበቶ ሓበሬታ፣ እቲ ኣህጉራዊ መዓልቲ ብደረጃ ዓለም ንመበል 33፣ ብደረጃ ሃገር ድማ ንመበል ታሽዓይ ግዜኡ ይዝከር ከም ዘሎ ብምጥቃስ፣ እቲ ዝሰላሰል ዘሎ መሰናድኦ ነቲ ሃማደኤ ምስ ናይ ስራሕ መሻርኽቱ ተዋሂዱ ድሑር ልምዲ ንምውጋድ ዘካይዶ ዘሎ ጻዕሪ ዝደርዕ ምዃኑ ገሊጻ። ብምኽንያት እቲ ቅነ ውድድር ኣትሌቲክስ ኣብ መንጎ ተምሃሮ ካልኣይ ደረጃ ደቂ ኣንስትዮ ከምኡውን ውድድር ሓፈሻዊ ፍልጠት ኣብ መንጎ ሰራሕተኛታት ትካላት መንግስትን ማሕበራትን ይካየድ ኣሎ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ስፖርት መምህር ሞሳዝጊ ገዘሄኝ ብወገኑ፣ እቲ ቅነ ንተሳታፍነት ደቂ ኣንስትዮ ኣብ ዓውዲ ስፖርት ዘተባብዕን ዝምባሌአን ከለልያ ዝሕግዝን ከም ዝኾነ ጠቒሱ፣ ኣንጻር ኩሉ ዓይነት ኣድልዎ ብንቕሓት ክቃለሳ ኣዘኻኺሮም። ኣወሃዲ ናይቲ መደብ መምህር ሰሎሞን ኣስገዶም ድማ ነቲ ቅነ ንምምዕራግ ኣበርክቶ ንዝገበሩን ንዝተሳተፉን ኣመስጊኖም። ኣብ ሓውሲ ከተማ ፎሮ ዝነጥፍ ውዳቤ ሰራሕተኛታት መንእሰያት ጉባኤ ብምክያድ ሓዳስ ኣካያዲት ኣካል መሪጹ። ወኪል ኤሪና ጀማል መዓታልከ ንዘዳለዎ ጸብጻብ ኣብርሃም ዓንደ ማርያም ከቕርበልና እዩ። ውዳበ መንእሰያት ሰራሕተኛታት ኣብ ሓውሲ ከተማ ፎሮ ብ30 ሕዳር ጉባኤ ኣቃኒዑ። ኣብቲ ኣጋጣሚ ኣብ ስራሕ ዝጸንሐት ኣካያዲት ኣካል ኣብ ዘቕረበቶ ጸብጻብ፣ ኣብ ምሕያል ስፖርታዊ፣ ባህላውን ካልእ መደባት ውጽኢታዊ ስራሕ ከም እተዓመ ገሊጻ። ኣብ መወዳእታ ተሳተፍቲ ዝነበረ ብልጫታትን ድኻማትን ድሕሪ ምግምጋም፣ ሓዳስ ኣካያዲት ኣካል መሪጾም። ሓላፊ ሃማቲ ኣብቲ ንኡስ ዞባ መንእሰይ ዑስማን ኣሕመዲን ኣብ ዘስምዖ ቃል፣ ውዳቤ ሰራሕተኛታት መንእሰያት ኣብ ሕብረተሰብ ለውጢ ንምምጻእ ዘለዎ ተራ ቀሊል ስለ ዘይኮነ፣ እታ ሓዳስ ኣካል ንዝበለጸ ውጽኢት ኣበርቲዓ ክትሰርሕ ኣተሓሳሲቡ። ሓላፊ ፖለቲካን ውዳቤን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዮሴፍ ብግድኡ፣ መንእሰያት ሰራሕተኛታት ብዘለዎም ጽልዋን ቀላሲ ተራን ኣብ ምሕያል ትምህርቲ ተሳትፎኦም ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ድማ፣ ሕቶ መንእሰያት ሕቶ ሕብረተሰብ ስለ ዝኾነ፣ ኣብ ምሕያል ውዳቤታት መንእሰያት ብሓፈሻ፣ ውዳቤ መንእሰያት ሰራሕተኛታት ድማ ብቐንዱ ምድጋፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። እዚ ከምዚ ኢሉ እንከሎ፣ ሓላፊ ፖለቲካን ውዳቤን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዩሱፍ፣ ኣብ ኣገዳስነት ትምህርቲ ዘተኮረ ሰሚናር ንተምሃሮ ማእከላይን ካልኣይን ደረጃ ፎሮ ከም ዘካየደ ወኪል ኤረና ሓቢሩ። ኮርፖሬሽን ቴሌኮሙኒኬሽን ኤርትራ፣ ኤሪቴል፣ ኣገልግሎት ተንቀሳቓሲ ቴሌፎን ንምስፋሕ ብዘካይዶ ዘሎ ጻዕሪ፣ ኣብ ንኡስ ዞባ ኣዶብሓ ካብ መፋርቕ 2023 ክሰላሰል ዝጸንሐ ታወራትን ንዕኡ ዘድሊ ጸዓትን ናይ ምውድዳድ መስርሕ ብምዝዛሙ፣ እቲ ኣገልግሎት ከም ዝተጀመረ ወኪል ኤሪና ሓቢሮም። ህዝቢ ኣቐዲሙ ኣገልግሎት ቴሌፎን ንምርካብ ናብ ናቕፋ ክጓዓዝ ምጽንሑ፣ እዚ ኸኣ ወጻኢታት ከም ዝነበሮ ዝሓበረ ኣመሓዳሪ ናይቲ ንኡስ ዞባ ኣቶ መሓመድ ዑመር ድራር፣ ምጅማር ናይቲ ኣገልግሎት ኣብ ምዕባለ ማሕበረ ቁጠባዊ ህይወት ህዝቢ ዓብዪ ኣስተዋጽኦ ከም ዘለዎ ኣፍሊጦም። ንኡስ ዞባ ኣዶብሓ ብጎቦታት ዝተኸበ ምዃኑ ብምሕባር ድማ፣ እቲ ካብ 23 ሕዳር ኣብ ምምሕዳር ከባቢ ኣዶብሓ ንኡሽ ጀሚሩ ዘሎ ኣገልግሎት ናብተን ካልኦት ከባቢታት ዝሰፍሓሉ ኩነታት ክፍጠር ተላብዮም። ንኡስ ዞባ ኣዶብሓ ሓንቲ ካብ ንኡስ ዞባታት ሰሜናዊ ቀይሕ ባሕሪ ኮይና፣ ኣስታት 14,000 ነበርቲ ኣለውዋ። ኣብ ንኡስ ዞባ ሓልሓል ተራ መንእሰያት ኣብ መደባት ልምዓት ክብ ንምባል ኣካላት መንግስቲ ግንባርን ሕብረተሰብን ዝገብርዎ ኣበርክቶ ንምዕዛዝ ዝዓለመ ዘተ ብ4 ታሕሳስ ተኻይዱ። ሓላፊ ሃማመተኤ ኣብቲ ንኡስ ዞባ ነጸረኣብ በረኸተኣብ ኣብ ዘስምዖ ቃል፣ ውዳበ ሓይሊ ስለ ዝኾነ መንእሰያት ኩሉ መዳያዊ ንቕሓቶም ኣበሪኾም ነዚ ሓድሽ መድረኽ ዝበቅዕ ውዳበ ክህልዎም፣ ንጽጉማት ወገናት ዝገብርዎ ደገፍ ከኣ ከዛይዱ፣ ከምኡውን ንኣብነታውያን ተምሃሮ ከተባብዑ ኣተሓሳሲቦም። ኣብቲ ኣጋጣሚ ሃማመተኤ ቀዳምነታቱ ሰሪዑ፣ ነቲ ምስ ዝተፈላለዩ ናይ ስራሕ መሻርኽትን ሽማግለ ኣዕሩኽ መንእሰያትን ተዋሂዱ ዝውድቦ መደባት፣ ስልጠና፣ ኣስተምህሮን ሰሚናራትን ዝያዳ ኣድህቦ ገይሩ ከም ዝሰርሓሉ በሪሆም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሱሌማን ዑመር ብግዲኡ፣ መንእሰያት ወረስቲ ታሪኽን ተሰከምቲ ሕድርን ክኾኑ ዝሰላሰል መደባት ኣድማዕነት ንኽህልዎ ብውህደት ክስራሕ ኣዘኻኺሮም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ ድማ፣ መንእሰያት ፖለቲካዊ ንቕሓቶም ብምብራኽ፣ ኣብ ህንጻውን ልምዓታውን መደባት ብሓፈሻ፣ ኣብ ምዕቃብ ክብርታት ሕብረተሰቦም ከኣ ብፍላይ መሪሕ እጃም ክህልዎም ተላብዮም። ኣብ መወዳእታ መደባት ምጥርናፍ ዓድታት ኣቓልቦ ክወሃቦ፣ ሕጽረት ማሕበራዊ ኣገልግሎታት ክማላእ፣ ከምኡውን ንመንእሰያት ማእከል ዝገበረ መደባት ልምዓትን ህንጸትን ክድንፍዕ ዝብል ለበዋታት ቀሪቡ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ እዕድመኩም። ኣብ ጫድ ሰራዊት ፈረንሳ ጠቕሊሉ ክወጽእ ዝጽውዕ ሰላማዊ ሰልፊ ትማሊ 6 ታሕሳስ ተኻይዱ። እቲ ሰልፊ ክልተ ሰሙን ድሕሪ እቲ መንግስቲ ጫድ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ከብቅዕ ምውሳኑ እዩ ዝስዕብ ዘሎ። ፈረንሳ ኣብ ጫድ ኣስታት 1,000 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ፣ ምብታኽ ናይቲ ውዕል እቲ ግዳማዊ ሰራዊት ክወጽእ ዘጠቓልል ምዃኑ ጸብጻባት ይሕብሩ። ሰልፈኛታት ኣብ ከባቢ ኤምባሲ ፈረንሳን ወተሃደራዊ መዓስከራታን ብምትእኻብ፣ እቲ ሰራዊት ብቕልጡፍ ክወጽእ ኣተሓሳሲቦም። ጎረባብቲ ጫድ ዝኾና ቡርኪና ፋሶ፣ ማልን ኒጀርን ኣቐዲመን ሰራዊት ፈረንሳ ካብ መሬተን ከም ዘውጽኦ ዝዝከር እዩ። ፈረንሳ ኣብ ትሕቲ ግዝኣታ ዝነበራ ሃገራት ኣፍሪቃ ናጽነተን ክእውጃ እኳ እንተፍቀደት፣ ኣብ ውሽጣዊ ጉዳያተን ከተካይዶ ዝጸንሐት ምትእትታው ግና ጠንቂ ጸጥታውን ቁጠባውን ቅልውላዋት ኮይኑ ከም ዝጸንሐ ይሕበር። ብሪጣንያ ጠንቂ ጸጥታዊ ዘይርግኣትን ግጭታትን ዓለምና ኮይና ከም ዘላ መንግስቲ ኢራን ወቒሱ። ኢራን ነዚ ዝገለጸት ኣብ ምዕራብ ኤስያ ዘይርግኣት ትፈጥር ከም ዘላ ካብ ብሪጣንያ ድሕሪ ዝመጻ ክሲ እዩ። ሚኒስትሪ ጉዳያት ወጻኢ ኢራን ኣብ ዝሃቦ ምላሽ፣ ብሪጣንያ ኣብ ውሽጣዊ ጉዳያት ካልኦት ሃገራት ብሓፈሻ፣ ኣብ ዞባ ምዕራብ ኤስያ ድማ ብፍላይ ዘይሕጋዊ ምትእትታው ብምፍጻምን ሽበራውያን ብምምዋልን ጸጥታዊ ጸገማት ትፈጥር ከም ዘላ ኣነጺሩ። ኣብ ኣውሮጳ ዝረአ ዘሎ ጸጥታዊ ዘይርግኣት ውጽኢት ናይቲ ብሪጣንያን ገለ መሻርኽታን ኣብ ልዕሊ ካልኦት ሃገራት ዝኽተልኦ ግጉይ ፖሊሲ ምዃኑ እዩ ሚኒስትሪ ጉዳያት ወጻኢ ኢራን ወቒሱ ዘሎ። ብሪጣንያ ምስ ኣሜሪካ ብምዃን ብጉዳይ ኒውክለሳዊ መደባት ሃገሩ እተቕርቦ ክስታት ኣካል ናይቲ ኣብ ውሽጣዊ ጉዳያት ካልኦት ሃገራት እትገብሮ ምትእትታው ምዃኑ እቲ ሚኒስትሪ ብተወሳኺ ኣብሪሁ። ሃገራት ምዕራብ ኣብ ልዕሊ ኢራን ብዝኽተልኦ ዘለዋ ፖሊሲታት ምስታ ሃገር ዝጸንሐን ዲፕሎማስያዊ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት ይሕብሩ። ኢራን ቅድሚ ሕጂ ናብ ህዋ ካብ ዝለኣኸተን ዝኸበደት ወተሃደራዊት ሳተላይት ብዓወት ከም ዝወንጨፈት ሓቢራ። እዛ ብውሽጣዊ ዓቕሚ ኢራን ዝማዕበለት 300 ኪሎ ግራም ዝኽብደታ ሳተላይት፣ ተልእኾኣ ንምስልሳል 410 ኪሎ ሜተር ናብ ዝብራኺኡ ህዋ ከም ዝዓለበት ተፈሊጡ ኣሎ። እቲ ተልእኾ ኣብ ምምዕባል ወተሃደራዊ ጽላት እወታዊ ተራ ከም ዝህልዎ ከኣ ሰብ መዚ ኢራን ገሊጾም ኣለዉ። ኢራን ኣብ ፈለማ ናይ 2024 ብሓደ መንኮርኮር ሰለስተ ሳተላይታት ናብ ህዋ ከም ዝወንጨፈት ዝጠቕሱ ጸብጻባት፣ እቲ ተልእኾ ንገስጋስ ናይታ ሃገር ኣብቲ ጽላት ዘንጸባርቕ ምዃኑ የረድኡ። ኢራን ኣብዚ እዋን እዚ ኣብ ዓውዲ ጠፈር ምስ 10 ቀዳሞት ሃገራት ተሰሪዓ ኣላ። ኣብ ፓኪስታን ኣብ ዝሓለፈ 11 ኣዋርሕ ብዝተኻየደ ሽበራዊ መጥቃዕትታት 275 ሰባት ከም እተቐትሉ ጸብጻባት ሓቢሮም። 142 ካብቶም ግዳያት ኣባላት ፖሊስ ክኾኑ እንከለዉ፣ ዝተረፉ 133 በርጌስ ምዃኖም ኣብቲ ጸብጻብ ተጠቒሱ ኣሎ። ብመሰረት ሓበሬታ ሰብ መዚ ጸጥታ ፓኪስታን፣ ኣስታት 640 ሽበራዊ መጥቃዕትታት ከም እተፈጸመ፣ እቲ ኣሃዝ ከኣ ካብቲ ናይ ቅድሚኡ ዝነበረ ዓመት ከም ዝዛይድን ተፈሊጡ። ብባህርያዊ ጸጋታት ሃብታም ምዃና ዝንገረላ ኣውራጃ ባሎቺስታን፣ በቲ ሽበራዊ ክስተት ሕልፊ ካልእ ከባቢታት ፓኪስታን ከም ተሃስየት ተሓቢሩ። እዚ ከምዚ ኢሉ እንከሎ፣ ኣብቲ ዝተጠቕሰ ኣዋርሕ ሰራዊትን ሓይልታት ጸጥታን ፓኪስታን ብዘካየድዎ ዝተወሃሃደ ስርሒታት፣ ኣስታት 750 ሽበራውያን ኣብ ትሕቲ ቀይዲ ከም ዘእተዉን ብርክት ዝበለ ኣጽዋርን ተተኮስትን ከም ዝማረኹን ገሊጾም። ካብ 2001 ክሳብ 2021 ኣብ ኣፍጋኒስታን ዝተኻየደ ወተሃደራዊ ወራር ኣሜሪካ፣ ኣብቲ ከባቢ ሽበራውያን ክጫጭሑ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ማእከል ምርምር ጠፈር ኣሜሪካ ማለት ናሳ፣ ብዓመት 2027 ጠፈርተኛታት ዝሓዘት መንኮርኮር ናብ ወርሒ ክልእኽ ምዃኑ ኣፍሊጡ። እዚ ድሕሪ 2 ዓመታት ክትግበር ተወጢኑ ዘሎ መደብ ተግባራዊ ምስ ዝኸውን፣ ኣሜሪካ ድሕሪ 1969 ዓመተ ምህረት ንፈለማ ግዜ ናብ ወርሒ ጠፈርተኛ ከተዕልብ እያ። እቲ መደብ ኣብዚ ዓመት እዚ ክትግበር መደብ ከም ዝነበረ፣ እንተኾነ ግን ብቴክኒካዊ ምኽንያት ብ2 ዓመታት ከም እተናውሐ ተፈሊጡ። ኣብ ጽላት ጠፈር እወታዊ ገስጋስ እተመዝግብ ዘላ ህዝባዊት ሪፓብሊክ ቻይና፣ ኣብ ዓመት 2030 ናብ ወርሒ ጠፈርተኛታት ክትሰድድ መደብ ኣለዋ። ቻይና ቀዲማ ኣብቲ ብድነ ዝተሸፈነ ክፋል ወርሒ ሰብ ኣልቦ መንኮርኮር ከም ዝለኣኸት ዝጠቕሱ ጸብጻባት፣ እቲ ተልእኾ ብደረጃ ዓለም ናይ ፈለማ ምንባሩ ከኣ የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ሆስፒታል ባጽዕ ንልዕሊ 470 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ንኡስ ዞባ ሰንዓፈ ምምሕዳር ከባቢ ሩባ ናጻ ዲጋ ትህነጽ ኣላ። ኣብ ዞባ ደቡብ ዓቕምታት ደቂ ኣንስትዮ ክብ ንምባል ኣተባባዒ ስራሕ ተዓሚሙ። ኣብ ጫድ ሰራዊት ፈረንሳ ጠቕሊሉ ክወጽእ ዝጽውዕ ሰላማዊ ሰልፊ ተኻይዱ። ብሪጣንያ ጠንቂ ጸጥታዊ ዘይርግኣትን ግጭታትን ኮይና ከም ዘላ መንግስቲ ኢራን ወቒሱ። ኢራን ቅድሚ ሕጂ ናብ ህዋ ካብ ዝለኣኸተን ዝኸበደት ወተሃደራዊት ሳተላይት ወንጪፋ። ክቡራትን ክቡራንን፣ ንሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።